ቀንድን ወሰንትን ዓይነታት ምግቢ ወዲ ሰብ እዩ። ብህይወቱ ተመስሪሑ፣ ተኸዚኑ፣ ብዝተፈላለየ መትሓዚ ካብን ናብን ክበጽሕ ዝኽእል ዘርኢ ኣሕምልቲ ዝኾነ ኮሚደረ፣ ሓደ ካብቶም ወዲ ሰብ ኣብ ስነ ጀርዲን ቀልጢፉ ዘተኣታተዎም ሕርሻዊ ልምዓት እዩ። ልዑል ቫይታሚን ኤ ዝውንን ኮሚደረ ንሰፊሕ ዕዳጋታት ዓለም ካብ ዝሽፍን ዘመናት ሓሊፉ እዩ። ሃገራት እውን ከም ዘይተርፍን ግዴታውን ዕማም ብምስራዕ ብዝተፈላለየ ኣገባባትን ጥበብን ከማዕብልኦን ከሰስንኦን ይረኣያ። ካብ ቀዳሞት ኣሕምልቲ ናብ ኣግሮ ኢንዱስትሪ ዝተሰጋገረ ኮሚደረ ሎሚ ኣብ ኩሉን ብኹሉን መትሓዚታት ተዘርጊሑ ይርከብ። ኤርትራ ኣብ ልምዓት ኮሚደረ ኣተኲራ ዝተኸለቶ ፋብሪካ እውን ንርሑቕ ዕላማን ሰፊሕ ኣገልግሎትን ዝጸመተ እዩ። ቅመም ኣልቦ ፋብሪካ ሳልሳ ምዃኑ እውን እቲ ካልእ ብልጭኡ እዩ። ንምዃኑ መስርሕን ኣሰራርሓን ፋብሪካ ሳልሳ እንታይ ይመስል? ኮሚደረ ዘፍርያ ዘለዋ ፕሮጀክትታት ሕርሻ ኣብ ከመይ ኩነታት ይርከባ? ኣብዚ መዳዩ ተደሊቡ ዝርከብ ዓቕሚ እንታይ ይመስል? ዝብልን ካልእን ኣብዚ መደብ እዚ ብተኸታታሊ ክቐርብ እዩ። ምዉቕ ኩነታት ኣየር ዝሰማምዖ ዓይነት ኣሕምልቲ ዝኾነ ኮሚደረ፣ ካብ ምፍላስ፣ ምስግጋር፣ ክሳብ ናብ ቀውዒ ዝበጽሕ ጽዑቕን ዘየቋርጽን ናብዮትን ክትትልን ይጠልብ። ካብ መደበር ፈልሲ ናብ ቀዋሚ ጀርዲን ክሰጋገር እውን ናይ ገዛእ ርእሱ መስርሕ ይኽተል። ፈልሲ ኮሚደረ ንምብቃዕ ካብ 30 ክሳብ 50 መዓልታት ይሓትት። ገና መደበር ፈልሲ መዓልኡ ክፍለጥ ይኽእል። ንምንታይ ዕላማን ብኽንደይ ስፍሓትን ብኸመይ ኣገባብ ማሕረስን ይትከል ምፍላጥ ሓደ ካብቶም ወሰንቲ ረቋሒታት እዩ። ዕዉት ምሕደራ ዘመናዊ ሕርሻ ንኣሕምልትን ፍረታትን ብሓፈሻ፣ ነቶም ኣብ ኣግሮ ኢንዱስትሪ ዝውዕሉ ኣሕምልቲ ከኣ ብፍላይ ልዑል ክንክንን ናብዮትን ክግበረሎም ከም ዝግባእ ይሕብር። ካብ ምድልዳል መሬት፣ ቀረብ ስርዓተ ማይ፣ ኩስኮሳ፣ ምጽሃይን ካልእን ክትትል ዘየቋርጽ መስርሕ ይኽተል። ኣብ ፋብሪካ ተመስሪሑ ናብ ሰፊሕ መዓላ ዝውዕል ኮሚደረ ዝያዳን ተወሳኽን ጥንቃቐ ይሓትት። እቲ ናብ ፋብሪካ ሳልሳ ኣለቡ ዝቐርብ ዓይነት፣ ብዝሕን ብቕዓትን እውን በዚ መስፈርቲ እዚ ከም ዝሓልፍ መሃንድስ ኢንዱስትሪ ሃብቶም ተኽለዝጊ ይሕብር። እዚ ፋብሪካ እዚ ንዑ ዘድልዮ ቀረባት ኣብዚ ከባቢና ሕርሻ ቦታ ኣሎ፣ ፌስኮ ኣሎ፣ ገርሰት፣ ዓዲ ዕመር፣ ኣፍ ሂምቦል ኣሎ፣ መሎበርካ ኣሎ። እዘን ሽዱሽተ ሕርሻታት እዚኣተን ነዚ ፋብሪካ እዚ ኮሚደረ ስጋዕ ዝውድእ ይቕርባ ማለት እዩ። እዚ ፋብሪካ እዚ ክሰርሕ ከሎ ምስ ዓለም ተወዳዳሪ ሰርቲፊኬት ዘለዎ፣ እቲ ዝሰርሖ ስራሕ ኮሚደረ ዝኾነ ዘይተሓወሰ ኮሚደረ ይሰርሕ። ወይ ላቦራቶሪ ማለት ዳርጋ ልቢ ወይ ልቢ ናይቲ ፋብሪካ ኢልና ክንገልጾ ንኽእል፣ ወይ ከዓ ኪንግ ወይ ከዓ ንጉስ ናይዚ ፋብሪካ። ምኽንያቱ ብቕዓት ዘይብሉ ስራሕ ክትሰርሕ ክሳራ ስለ ዝኾነ፣ ኩሉ ግዜ ብደረጃ ብቕዓት እናተዓቀነ ስለ ዝኸይድ፣ እዚ ዓብዪ ተራ ኣለዎ ማለት እዩ። ምኽንያቱ ናበይ ገጽካ ትኸይድ ኣለኻ፣ እንታይ ኢኻ ትገብር ዘለኻ ክትፈልጥ ስለ ዘለካ፣ ስለዚ እዚ ላቦራቶሪ እዚ ነዚ ትካል እዚ ኣዝዩ ኣገዳሲ ትካል እዩ። ኣብ ንኡስ ዞባ ሃይኮታ ዝርከብ መመስርሒ ኮሚደረ ፋብሪካ ባናቶም ብ2008 ስርሑ ጀሚሩ። ኣብ መዓልቲ 5000 ኩንታል ኮሚደረ ናይ ምምስራሕን ምዕሻግን ዓቕሚ ከኣ ኣለዎ። ንጠለብ ውሽጢ ሃገር ኣማሊኡ ናብ ሰደድ ክልእኽ ዕላማ ሒዙ ከኣ እዩ ተበጊሱ። ዛጊት ናይ 250፣ 450፣ 650 ግራም ዝምዘን ሳልሳ ክዕሽግን ናብ ዝተፈላለያ ማእከላት ክቐርብን ጸኒሑን ኣሎን። ኮርፖሬሽን ጥሪትን ዝራእትን ኤርትራ ነቲ ፋብሪካ ዝበቅዕ ቀረብ ንምድላው ኣብ ዝተፈላለያ ፕሮጀክትታት ሕርሻ ሓያል ጻዕሪ የካይድ ከም ዘሎ እዩ ዝሕብር ኣካያዲ ስራሕ ናይቲ ፋብሪካ ኣቶ ተኪኤ ወልዱ። እዚ ፋብሪካ እዚ ኣዝዩ ከቢድ ዓብዪ ፋብሪካ እዩ። ምክንያቱ እቲ ምግዛፍ ናቱ ክሳብ 5000 ኩንታል ኣብ 24 ሰዓት ክሰርሕ ዝኽእል ፋብሪካ እዩ። ኣብዚ ብግቡእ ኮሚደረ ኣብ ሶርቲን ኤርያ ብግቡእ ተሓጺቡ፣ ኣብ ፕሪንተር ኣቱ፣ ዋላ ሓንቲ ንሕና ብማንዋል ትሰርሖ ነገር የለን፣ ኩሉ ኮምፒውተራይዝ እዩ። ዝኾነ ምልክታት ከኣ ኣብ ኮምፒውተር ይረአ ማለት እዩ። ዝኾነ ጌጋታት እንተልዩ ኣብ ኮምፒውተር ኣላርም ገብረልካ፣ ኬድካ ጌጋኻ ሪኢኻ፣ ጌጋኻ ትዕሪ ማለት እዩ። እዚ ከባቢ ፕሮጀክት ሕርሻ ዓዲ ዑመር እዩ። ፕሮጀክት ሕርሻ ዓዲ ዑመር ንሰለስተ ነቑጣታት ይጥርንፍ። ሕርሻ ዓዲ ዑመር፣ ሕርሻ ተሰነይን ሕርሻ ኣለቡን። ኣብቲ ፕሮጀክት ዝተፈላለየ ልምዓታዊ ሕርሻ ከም ዝራእትን ኣሕምልትን ልምዓት ሃብቲ እንስሳን ሰፊሕ ንጥፈታት ይሰላሰል። ኣብ ልምዓት ሃብቲ እንስሳ ብደንበታት ዝቖማ ጥሪት ከብትን ጠለበጊዕን ካብ ዓመት ናብ ዓመት ይስስና። ውሑስ ቀረብ ናብ ዓበይቲ ትካላት ሃገር ንምርግጋጽን ምህርቲ ብምዝያድ ኣብ ምርግጋእ ቀረብን ምውሓስ ርትዓዊ ዕዳጋን ይሰርሓ። ሕርሻ ፌስኮ ብኮርፖሬሽን ጥሪትን ዝራእትን ዝመሓደር ሓደ ንኡስ ጨንፈር ኮይኑ፣ ሕርሻ ፌስኮ ብዓቢኡ ነዚ ፋምኮ ፌስኮ ጽሙቕ ንብሎ ማለት እዩ። ፋምኮ ጽሙቕ ንብሎ እዚ ሓደ ነቑጣ ኸኣ፣ ንኡስ ነቑጣ ከኣኒ ኣብ ፋምኮ ራዊ፣ ናይ ንኡስ ኣሕምልቲ ዘለዎ ዋላ ናይ ክረምታዊ ማሕረስ ዘለዎ ንኽልቲኡ ነቑጣ እዩ ዘጠቓልል። ኩሉ ግዜ እቲ ንጥፈታቱ ከኣኒ በቲ ብኮርፖሬሽን ዝወፅእ መደብ ዓመታዊ ክረምታዊ ንበሎ ዋላ ናይ መስኖኣዊ ካልእ ዝኾነ ናይ ፍርያት ኣሕምልቲ ጥሬታ እዚ ፍረታት፣ በቲ ኮርፖሬሽን ዝወፅእ መደብ ውጥን ተክኒክ ብኡ ተቐይዱ ዝኸይድ እዩ ማለት እዩ። እኹል ቀረብ ንጠለብ ክንዮ ምምላኡ ኣብ ምርግጋጽ ውሕስነት መግቢ ዝህልዎ ግደ እውን ብቐሊል ዝጥመት ኣይኮነን። ውሕስነት መግቢ ምስ ሕርሻዊ ልምዓት ተዛሚዱን ጎኒ ጎኑ ዝኸይድን ስትራቴጂ እዩ። ብመስኖኣዊ ሕርሻ ዝለምዕ ሰፊሕ መሬት ሕርሻ እውን ሓደ ካብ ዓበይቲ መደባት ናይቲ ፕሮጀክት እዩ። ፕሮጀክት ዓዲ ዑመር ኣብ ቀወምቲ ፍረታትን ኣሕምልትን ብሓፈሻ ከምኡ እውን ኣእካል ይነጥፍ። ኣቶ ወልደ ገብርኤል ገብረ ማርያም ኣካያዲ ስራሕ ፕሮጀክት ሕርሻ ዓዲ ዑመር እዩ። 1998 ዝተመስረተ ፕሮጀክት ዓዲ ዑመር ብኽካየደሉ ዝጸንሐ ሰፊሕ ወፍሪ ኣብዚ እዋን ሒዝዎ ዘሎ ቁመና ብኸምዚ ይገልጾ። ሕርሻ ዓዲ ዑመር ብሓፈሽኡ ኣብ ሰለስተ ነቑጣታት ተኸፋፊሉ፣ ማለት ሕርሻ ኣለቡ፣ ተሰነይ፣ ብዓቢኡ ከዓ ሕርሻ ዓዲ ዑመር። ኣብ ኣርባዕተ ንጥፈታት ከዓ ንጥፍ ማለት እዩ። ሃብቲ እንስሳ፣ ኣብ ቀዋሚ ኣትክልቲ፣ ኣብ ብኸረምታዊ፣ መሸላ ብኸረምታዊ ዝለምዕ፣ ከምኡ እውን ኣሕምልቲ ማለት እዩ። ኣብ ኣሕምልቲ ከዓ ኣብ ኣርባዕተ ደረጃታት ንጥፍ ማለት እዩ። ኣብ ሰለስቲኡ ነቑጣታት ማለት እዩ። ጽቡቕ። እዚ ብኣጠቓላሊ ክንደይ ስፍሓት ኣለዎ? ነፍሲ ወከፍ ነቑጣ ኸ ክሳብ ክንደይ ትሽፍን? ኣብ ሕጂ በቲ ናይ ኣሕምልቲ ክንመጽእ ኣብዚ ሕርሻ ዓዲ ዑመር 60 ሄክታር ኣሕምልቲ ኣሎ ማለት እዩ። ኮሚደረ 4 ሄክታር ዝኸውን ከዓ በርበረ ኣለና። ኣብ ኣለቡ ሰዓት ዝነጥፍ ዘሎ ማለት እዩ 5 ሄክታር ሽጉርቲ ክኸውን ከሎ 4 ሄክታር ከዓ ፋሱልያ ኣለና ማለት እዩ። ኣብ ሕርሻ ተሰነይ ተመፂና 11 ሄክታር ባናና ኣሎ፣ 5 ሄክታር ፋሱልያ፣ ከምኡ እውን ክልተን ፈረቓን ከዓ ሽጉርቲ ኣሎ ኣብ ሕርሻ ተሰነይ ማለት እዩ። ኣብ ሰዓት ዘለዎ ደረጃ ማለት እዩ። ሕጂ እዚ ናይ ኣሕምልቲ ወቕቲ ኢና ዘለና ማለት እዩ። ካብ ወርሒ 9 መወዳእታ ናይ ምድላው መሬትን ናይ መደበር ፈልሲ ምፍላስ ኮሚደረን እዩ እቲ ሰፊሕ መደብና ዘሎ ሕጂ፣ ብፍላይ ኣብ ሕርሻ ፌስኮ። ብናይ ፋንኮራዊ እቲ ንኡስ ጨንፈር ክብለልካ፣ ክሳብ 300 ሄክታር ዝኸውን ናይ ክረምታዊ ኣለዎ። 300 ሄክታር ማሸላ፣ ሓደ 50 ሄክታር ከዓ ንብልቱክ፣ ኩሉ ሙሉ 350 ሄክታር ነይርና። ምስቲ ዝነበረ ናይ ክራማት፣ ጽቡቕ ክራማት ኣበጊስና፣ ብድሕሪኡ ኣብ ወርሒ 9 ማይ ኮሊፍና፣ ኣብቲ እቶት ከምቲ ንጽበዮ ስታይ ኣበልና። ብመጠኑ ግን ኣሓይሽ 1000 ኩንታል ማሸላ ኹን ረኺብና። ዳርጋ ከባቢ 40 50 ሄክታር ኩንታል ዝኸውን ከዓ፣ ከባቢ 70 80 ኩንታል ዝኸውን ከዓ ብልቱግ ረኺብና ማለት እዩ። ፕሮጀክት ሕርሻ ዓዲ ዑመር ኣብ ትሕቲ ኮርፖሬሽን ጥሪትን ዘራእትን ኤርትራ ዝጥርነፍ ሓደ ካብ ዞባ ደቡባዊ ምዕራብ ኮይኑ፣ ኣብ ዝሓለፈ ዓመታት ዓይነታዊ ተመክሮ ኣጥርዩ ይርከብ። ዝነበረ ክኢላዊ ዓቕምን ናውቲ ሕርሻን ካብ ዓመት ንዓመት እናተደረቦ፣ ኣብዚ እዋን እዚ ኣብ 500 ሄክታር ዝተፈላለየ ሕርሻዊ ልምዓት የሰላስል ኣሎ። እቲ ናብ ፋብሪካ ባናቶም ዝቐንዐ ልምዓት ኮሚደረ እውን ናይ ቀዳምነት ቀዳምነት ይወሃቦ። ኣብ ሰዓት እዚ 60 ሄክታር እዩ ዘሎ እቲ ኮሚደረ። እንተበዝሕ ዳርጋ ብደረጃ ምብሳል በፂሑ ኣሎ እቲ ሰዓት እዚ። ከም እትርእይዎ ዘለኹም ከዓ ኣብ ፅቡቕ ደረጃ እዩ ዝርከብ ዘሎ። እዚ ኣብ ምዕንባብን ኣብ ደረጃ ምብሳልን በፂሑ ኣሎ ማለት እዩ። ኣብ ከባቢ 510 ከፍቲ ኣለዋና፣ 1700 ከዓ ኣባጊዕ ኣለዋ፣ ኣብ ሰዓት ኣብዚ ሕጂ ዘለዎ ደረጃ ማለት እዩ። ዓይነተን እንታይ እንታይ እየን ዘለዋ? ስለምንታይ እቲ ቁፅሪ ከ ጎዲሉ? ሕጂ ምስ ዝነበረ ናብ ኩሉ ኮለጃት በሎ፣ መዓስከር ሳዋ፣ ወላ ናብ ምክልኻል፣ ናብ ኩሉ ኣብዚ ናይ ሕክምናታት፣ ናይ ምክልኻል ሕክምና ናብ ኩሉ ናይ ሕሩድ ነቕርብ ኢና። በዚ ደረጃ ንብል ከባቢ 1000 ከባቢ በፂሕና ኣለና ንከብቲ፣ ከምኡ እውን ኣባጊዕ 2000 ገለን ዘይቋርፅ ጌርና ኣለና ናብ ዕዳጋታት። ናብ ዕዳጋታት እኳ እንተዘይኮነ ናብተን መዓስከር ሳዋ፣ ከምኡ እውን ናብ ዝተፈላለየ ሕክምናታት ናይ ሕሩድ ከብቲ ይኾና ወላ ኣባጊዕ ንሰድድ ኢና ናብ ምክልኻል ብዓብዩ ማለት እዩ። ኣባጊዕ ከባቢ 2600 500 ኣለዋና። ከብቲ እውን ሕጂ ከባቢ 240 50 ከባቢ ኣለዋ። ልዕሊ እየን ነይረን። ምስ ኩሉ ግዜ ግን እንታይ እዩ እዚ ኮርፖሬሽን፣ በቲ መደብ ናይ ኮርፖሬሽን ኩሉ ግዜ እንታይ እዩ፣ ንዝኾነ ትካላት መንግስቲ፣ ኮለጃት፣ ካልእ ካልእ ዕዳጋ ጋምረጋት ኩሉ ግዜ እቲ ናይ መሸጣ ብኣና ዝኾነ ብርክት ኢለን ኣባጊዕ ኩሉ እያ ንሸይጥ ማለት እዩ። ብከምዚ ግን ሕጂ እተን ትሕሰራ ዘሎ ከባቢ 2600 ኣባጊዕ ኣለዋ። 240 ከብቲ፣ ክሳብ 100 102 ዝኾና ኣግማል ኣለዋና። ሕጂ እቲ ቃንጫ ዝረኣኹሞ እኽሊ ስለ ዘይረኸብናሉ ምስቲ ዋሕዲ ክራማት ኣብ ምውላዱ ማይ ስለ ዘኳለፎ ንጥሪትና ንጥቀመሉ ኣለና። ኣብ ሕርሻዊ ልምዓት ዓዲ ዑመር ዝተፈላለዩ ናይ ዕምባባ ኣሕምልቲ እዮም ዝለምዑ። ምስ ክሊማ ናይቲ ከባቢ ዝሰማዕምዑ ኣሕምልቲ ከም ሽጉርቲ፣ ኮሚደረ፣ ጉዕ በርበረ ብብዝሒ ይፈርዩ። ኣብ ቀወምቲ ኣግራብ እውን ካብ ምቁር ፍረታት፣ ካብ ባናና ተበጊሱ ኣራንሺ፣ ለሚንን ማንጎን ብስፍሓት ተተኺሎም ፍረ ኣብ ምሃብ ይርከቡ። እቲ ዝዓበየ ስራሕን ልዑል ኣተኩሮ ዝወሃቦን መደብ ልምዓት ፋሱልያን ኮሚደረን ይለምዕ ከም ዘሎ እዩ ዝሕብር ኣካያዲ ስራሕ ናይቲ ፕሮጀክት ኣቶ ወልደ ገብርኤል ገብረ ማርያም። ኣብ ከባቢ 250 ዝኾኑ ቀዋሚ ኣባላት ኣለውና፣ ናይ ቅድሚ ኣባላት ማለት እዩ። 80 ኸዓ ሞያውያን ኣለዉ። ሃብቲ እንስሳ በሎም ወላ ናይ ኣሕምልታት ሓፈሻ ናይ ኩሉ ናይ ኣታኽልቲ ማለት እዩ። ኣብዚ ብፍላይ እዛ ናይ ዓዲ ዕመር ጥራይ እንተመፂና ኸዓ ሲቪል ሰራሕተኛ ምግቢ ስራሕ ማለት እዩ 160 ኣለውና ማለት ኣብዚኣ ሰዓት እዚኣ ዝሰርሑ ዘለዉ። ኣዝዩ ናይ ስራሕ ዕድል ተፈጢሩሎም ኣዝዮም ሕጉሳት እዮም። በቲ ናይ ስራሕ ልምዲ የጥርዩ፣ በቲ ኸዓ ናብሮም ከዓ ይኣልዩ። ኮሚደረ ኣብ መደበር ፈልሲ ሕርሻ እዩ ዝትከል። ዝተፈላለየ መስርሕ ሓሊፉ ኸዓ ናብ ቀውዒ ይበጽሕ። ካብ ቡቕሊ ክሳብ ምሕፋስ ምህርቲ እውን ዝተፈላለየ ናይ ቆጽሊ ምልክት የርኢ። ደረጃ ዕብየት ኮሚደረ ብኣገልግሎቱ እዩ ዝውሰን። ፕሮጀክት ሕርሻ ዓዲ ዑመር ናብ ፋብሪካ ኣለቡ ዝለኣኽ ኮሚደረ ደረጅኡን ብቕዓቱን ዝተመስከረ ውጽኢቱን እውን ኣተባባዒ ምዃኑ እዩ ዝሕብር ኣካያዲ ናይቲ ስራሕ። ሕጂ ሕርሻ ዓዲ ዑመር ብሓፈሻ ብፍላይ እዚ ኩሉ ከም ዝትሪኦ ዘለኹም መነግሒ ፋረው እዩ። ብታሕቲ ባይታዊ ማይ ኢና ንጥቀም ንሕና፣ ዲጋ ኣይኮነን። ኣዝዩ ሃብታም እዩ ትሕቲ ባይታዊ ማይ። ኣዝዩ ጋሽ ማለት እዩ፣ ሩባ ጋሽ ተቐኒቱ ዋይ ዝሓልፍ ነዘን ሕርሻታት ናትና ንክልቲኣተን ሰለስቲአን ሕርሻ ኣለቡ፣ ዓዲ ዕመር ከምኡ እውን ተሰነይ ተቐኒቶም ስራሕ ሃብታም ናይ ትሕቲ ባይታዊ ማይ እኹል ኣለና። እኹል መሳርሒታት ተተረኺቡ እዚ ዘለናዮ ዘይኮነ ተላዕሊኡ ከነፍሪ ድልዋት ኣለና። ከነልምዕ ኢና ከዓ ትፅቢት ኣሎ። ሕርሻዊ ልምዓት ኮሚደረ ብዘየቋርጽ መስርሕ እዩ ዝምዕብል። እቲ ደረጃ ብደረጃ ዝቕጽል ዓቢ ወፍሪ ኸኣ ናብቲ ዝድለ ምዕራፍ የሰጋግር። ናውቲ ሕርሻን ኣገባብ ማሕረስን ብምምሕያሽ እቶትን እቶታውነትን የሰስን። ውህሉል ዓቕምን ናይ ምፍራይ ብቕዓትን ተደሚሩ ኸኣ ዘላቒ ልምዓት ምዕባለን ይፈጥር። ኪንዮ ብመግቢ ርእስኻ ምኽኣልን ውሕስነት መግቢ ምርግጋጽን ዝሰገረ ራእይ መንግስቲ ኤርትራ፣ ኣብ ዝሓለፈ ዓመታት ኣንጻር ማዕበላዊ ተጻብኦ እናገጠመ ሰፊሕ ናይ ምውዳድን ምድላውን ስራሕ ክዓምም ጸኒሑን ኣሎን። ኣብ ምውዳድ ትሕቲ ቅርጺ ሕርሻን ምምዕባል ዓቕሚ ሰብን ተደሊቡ ዘሎ ተመክሮ ኸኣ ኣዝዩ ዓቢ እዩ። ጎኒ ጎኒ ናይቲ ሞያዊ ዓቕምን ክእለትን ናይ ምውህላል ስራሕ፣ ኣብ ነፍሲ ወከፍ ፕሮጀክት ሕርሻ ሰፊሕ ዕድላት ስራሕ ንዜጋታት እውን ይፈጥር ኣሎ። እዞም ኣብዚ ቦታ እነማዕድዎም ዘለና ዜጋታት ካብቶም ብስራሕ ህይወቶም ዝመርሑ ዘለዉ እዮም። እዚ ነቑጣ ልምዓት ኮሚደረ እዩ። ምህርቲ ናይዚ ፕሮጀክት ካብ ቀንዲ ቀረብ ፋብሪካ ሳልሲ ኣለቡ እዩ። ንህሉው ዓቕምን ቀረብን ኣመልኪቱ ኣካያዲ ስራሕ ፕሮጀክት ዓዲ ዑመር ኣቶ ወልደ ገብርኤል፣ ልሙድ ዘይነበረ ኣብ ከባቢ 9 ሄክታር ዘሪእና ኣለና ፋሱልያ። ንሕጂ ክሳይ ዘይበልና ኣብ ሰዓት እዚ ኣብ ደረጃ ምእራይ በፂሑ ኣሎ ማለት እዩ። ኣዝዩ ውፅኢታዊ እዩ። 9 ሄክታር ዘሪእና ኣለና፣ ኣብ ደረጃ ምእራይ ካብ በፂሑ ኣሎ፣ ንኣርዮ ኣለና ኣብ ሰዓት እዚ ማለት እዩ። እዚ ከባቢ ፕሮጀክት ሕርሻ ፌስኮ እዩ። ፕሮጀክት ሕርሻ ፌስኮ ንፌስኮ ጽሙእን ፋንኮራውን ይሓቁፍ። ኣብ ሃብቲ እንስሳ፣ ኣሕምልትን ፍረታትን ኣተኲሩ ይነጥፍ። መስኖኣዊ ሕርሻን ብዝናብ ክረምትን እውን ዝተፈላለዩ ልምዓታዊ ንጥፈታት የሰላስል። ኣቶ ታደሰ ፍስሃየ ኣካያዲ ስራሕ ናይዚ ፕሮጀክት እዩ። ሕሉፍ ተመክሮን ህሉው ብቕዓትን ብዝምልከት ብኸምዚ ይገልጾ። ከምኡ እውን ምስ ምልኣት ማይ እቲ ሕጂ እዚ ሕርሻ ፌስኮ ክብለኩም ከለኹ እቲ ትሕተ ቅርፂ ሰፊሕ እዩ። ዳርጋ ናብ 2000 ድጋማገም ኣለዎ። ነዚ ከተልምዕ ተኮይንካ ግን እንታይ ኩሉ ግዜ እንታይ ኢኻ ክትሕዝ? ማይ ምስ ሓዝካ ኢኻ ክትበፅሖ። ፀዓት ሰብ እዩ ዝገብሮ፣ ትሕተ ቅርፂ ሰብ እዩ ዝገብሮ፣ እቲ ካልእ ካልእ ዝስራሕ ሰብ እዩ ዝገብሮ። ማይ እውን ኩዒትካ ክትገብሮ እዚ ብድኩዓት ኣይኮነን። ኩሉ ግዜ እንታይ ዲጋዝ ማይ ዓጊትካ ካብ ሩባታት እዩ። እዚ ሕጂ ብናይ ክረምታዊ ማይ ካብ ጎቦታት ተኣኻኺቡ ዲጋ ምስ መልአ ጥራሕ ኢኻ ከተልምዕ። እቲ ንኡስ ዞባ ሃይኮታ ንምምሕዳር ከባቢ ፌስኮ ዝበሃል ዘሎ ኣብዚ ዓዲ፣ ንኡስ ዞባ ተሰነይ ምምሕዳር ከባቢ ፋንኮራዊ ዘለዉ ብምሉኡ ጥሪት ኣብዚ ከባቢ ዋላ ሳጊመን ዝመፃ እልቢ ደይብሉ ጥሪት ክሳብ 50,000 40,000 ጥሪት ናይ ህዝቢ ናይ ኤርትራውያን ቀደም ተከዘ ከይደን ገለን ወያነ ዘምትወን ገለ ኣባይ ዝገጥመን ዝነበረ ካብ ስደት ድሒነን ኣብዚ ጎቦታት ብላዕሊ ምብራቕ ናይ ዲጋ መፂአን እውን እየን ዝሰትያ። ውሑስ ቀጻልነት ልምዓት ኣብ ሞያዊ ዓቕምን ክእለትን እዩ ዝምርኮስ። ዋሕዚ ሞያተኛታት ነቲ ሓንሳብ ቅርጽን መልክዕን ሒዙ ዝሰኣል መደባት ስራሕ ይቐጽልዎ። ኣብ ፕሮጀክት ሕርሻ ፌስኮ ካብ ዝተፈላለየ ማእከላት ስነ ሕርሻ ዝተማህሩን ዝሰልጠኑን ክኢላታት እዮም ዘካየድዎ። ነቲ ስራሕ ዝቕልሱን ዝመርሑን ዘለዉ ሞያተኛታት እውን ክሳብ ናይ 12 ዓመት ዝበጽሕ ተመክሮ ስራሕ ይውንኑ። ተደሊቡ ዘሎ ዓቕምን ዝተዋሃለለ ክእለትን ብዓቢኡ ዝተጠረየ ባህሊ ስራሕ ከኣ ነቲ ካብ ግዜ ናብ ግዜ ዝሕይል ባህሊ ሕርሻዊ ልምዓት ናብ ዝለዓለ ደረጃ ከብጽሖ ከም ዝኽእል እዩ ዝሕብር ኣቶ ታደሰ ፍስሃየ። ብድሕሪ እውን ኮሚደረ ኣብ ዝበልኩኹም ኣብ ወርሒ 9 ፈልሲ ፍሊስና ካብ ዕለት 25 ወርሒ 10 ጀሚርና ከዓኒ ክሳብ መወዳእታ ወርሒ 11 ኣብ ምስግጋር ፈልሲ ብደይ ዕርፍቲ ምስ ዝነበረ ኩነታት ቀደም ኩሉ ሰራዊት ሓገዝ ኣሎ፣ ህዝቢ ኣሎ፣ ማእቶት ኩሉ ህዝባዊ ሰራዊት ኩሉ ግዜ ጎና ተጋ ነይሩ። ምስቲ ህልው ዝነበረ ኩነታት ግን ሕጂ ብዓቕምና ኢና ወፂእናዮ። ህዝቢ እውን ኣብ ግዜ ቀውዒ ስለ ዝኾነ ነተን ቁሩብ ቁራቦ ናይ እኽሊ ናይ ግራቶም ኣብ ከምኡ ንጥፈታት ስለ ዝነበረ ምትካልን ምዝርጋሕ ምፍላስ ኩሉ ዳርጋ በዚ ኣባላት ሞያዊ ዘሎ ኣብዚ ገለገለ ኸዓ ናይ ምክልኻል ዘሎና ኩሉ ሙሉ ተኣኻኺቡ ክሳብ 100 150 ኣብ ኩሉ ሕርሻና ፌስኮ፣ ፋንኮራ፣ ጽሙቕ ራዊ ንበሎ፣ ገለገለ ንቑጣታት ግዜያዊ ስራሕ ንበሎ ኩሉ ሙሉ ካብ 170 ናብ 180 ድገማገም ክሳብ 200 ንበሎ ኩሉ ካብ ነብሰይ ጀሚርካ ኣሎ ኣባላት ኩሉ ብዓቕሚ እዚ ኣባል ነዚ ኩሉ ጉዳይ ምስቲ ሃገር ኣብ ህላውነት ዝሳተፎ ዝነበረ ብንሱ እውን ብረሃፅና እዚ እጃም ገይሩ ዝረኣኹሞ ዝጎልጎል ኣብ ፅቡቕ ደረጃ ኣብ ፍረ በፂሕና ኣለና። 100 ሄክታር ኮሚደረ ኣለና። ካብ 200 ንላዕሊ ክንረክብ ንብል ትፅቢት ኣለና። ሕጂ ብውሑድ እንዲኻ ትጅምር ኩሉ ግዜ ስለ ዘይፍለጥ ናይ ተኽሊ ነገር ተኽሊ ኣዝዩ ሕንቁቕ ነገር እዩ። ኣዝዩ እንታይ የጋጥመካ ትፈልጥ ኣይኮነን። ለይትን መዓልትን ከይደቀስካ ኢኻ ትሓድር። ግን ኩሉ ግዜ ስጋብ ኣብቲ ፍርያት ትበፅሕ በቲ ዝወሓደ ገምጋም እታ ገምጋም ሓሽ ካብ 200 ኩንታል ንላዕሊ ካብ ፔር ሄክታር ክንረክብ ድብል ትፅቢት ኣለና። ውፅኢት ከዓ ሓቢርና ንሪኦ ብሓባር ማለት እዩ። ዝኸበርኩም ተኸታተልቲ፣ እቲ ካብ ዝተፈላለያ ፕሮጀክትታት ሕርሻ ናብ ፋብሪካ ባናቶም ዝበጽሕ ምህርቲ ብስሩዕን ምእኩልን ምቁጽጻር እዩ ዝምራሕ። ኣገባብን ኣሰራርሕኡን እንታይ ከም ዝመስል ኣብ ዝቕጽል መደብና ክነቕርቦ ኢና።